الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. الرحلة إلى دار الآخرة፣ ጉዕዞ ናብ ምጽኣት ወይ ድማ ናይ ኣኺራ ዝብል ንነዊሕ ግዜ ምስ ክቡር ሓውና ሸኽ ኣቡ ሕሴን ኑር ሕሴን፣ የዕብዮ ኑር ሕሴን፣ ንነዊሕ ግዜ ትህበና ዘለኻ እንዳመስገና፣ ሎሚ እውን ኣብቲ ትሕዝቶና ክንቅጽል ኢና። ብዛዕባ ሞት ኢና ካብ ንጅምር ንዘኻኸር ዘለና። እዚ ሞት እዚ ድማ ዘይተርፍ ጉዕዞ ኮይኑ፣ ደሓን ይጽንሓና፣ እዚ ርእስቲ እዚ ካሊእ ግዜ ምገበርናዮ ከይንብል ደየጽንሕ ኮይኑ። ስለዚ በዚ ጉዳይ እዚ ትመኽረናን ትምዕደናን ብዓይንኻ ዝረኣኻዮ ትነግረና ዘለኻ ብሽመይን ብሽም ኩላቶም ነዚ ፕሮግራም ንከታተል ዘለና ነመስግነካ። وبارك الله فيك وجزاك الله خير ንብለካ። بارك الله فيكم። እንኳዕ ደሓን ጸናሕኩም፣ እንኳዕ ደሓን ጸንሑ ተዓዘብቲ። መጀመርያ ንጎይታ ስብሓን ወተዓላ ነመስግኖ ማለት እዩ። ዕድመ ሂቡ፣ ግዜ ሂቡ፣ ህይወትን ትንፋስን ሂቡ ክሳብ ሕጂ ጽኒሕና ዘሎ ብጣዕሚ ነመስግኖ ማለት እዩ። ከምኡ እውን ነቶም ተዓዘብቲ እውን ነዚ ጉዳይ እዚ ሰሚዖም ኣብ ህይወቶም ተግቢሮም ምስ ካልኦት ኣሕዋቶም እውን ተሓጋጊዞም ነዚ ጉዳይ እዚ ከብጽሕዎ ከኣ ለበዋይ ይሕልፍ ማለት እዩ፣ ወይ ከዓ ሓደራ ይብሎም ማለት እዩ። እዚ ጉዳይ እዚ ንምስማዕ ጥራይ ዘይኮነ ንዛረቦ ዘለና እንታይ ደኣ ንምትግባር እዩ። ምክንያቱ ጥራይ ንምስማዕ ተትኸውን ንሕና እውን፣ ኣነ እውን ንገዛእ ርእሰይ እቲ ጉዳይ ከም ስራሕ ወሲደ ርኤ ሒዘዮ ክድቅስ እኽእል እየ። ግን ክሳዕ ክንደይ ኣገዳስነቱ፣ ክሳዕ ክንደይ እዩ ሰብ ከመይ ዓይነት ኩነታት ይኸይድ ኣሎ፣ ብጣዕሚ ዘፍርሕ ስለ ዝኾነ እቲ ጉዳይ። ስለዚ ሰብ ኣሎ ዘይሰምዖ ንምስማዕ፣ ሰሚዕዎ እውን ንምዝካር። ዘይሰምዖ የለን። ሰሚዕዎ ከዓ ንምዝካር። ገለገለ ኣሕዋትና ግን ኣብ ርሑቕ ዓለም ዝነብሩ ዘለዉ እዚ ጉዳይ እዚ ንዓቶም ሓድሽ ነገር እዩ። ገለገለ ሓደ ሓደ ግዜ ራኸብ እየ፣ ኣነ ፓልቶክ ራኸብ ነይረ ቀደም። ብጣዕሚ ማለትሲ፣ ሙሉእ ጥዕና ገለገለ እንደለኒ። እወ፣ ማለትሲ ገለገለ ሕቶታት ዝመፀካሲ ብጣዕሚ እዩ ዘገርመካ ነው። ምክንያቱ እንታይ ኢኻ ትርዳእ ሕጂ፣ እቲ ናብራና ኣብዚ ዓዲ ዘለናዮ ምስቶም ኣብ ኤውሮጳ ዝነብሩ ዘለዉ ፍልይ ዝበለ ናብራ እዩ። ሰራሕትን ማለትሲ ከምዚ ሕጂ ብሃገርና ከምኡ ክብል ከለኹ ሲ ኣብ መገዲ የለዉ ማለት ኣይኮን፣ ከምኡ ከይርድኡኒ። ምክንያቱ ኣብዚ ዓዲ ግዜ ኣለካ ቀብሪ ክትከይድ፣ ግዜ ኣለካ ሰላት ጀናዛ ክትሰግድ፣ ግዜ ኣለካ፣ ግዜ ከምዚ ኣለካ። ናይ ዓድና፣ ከምዚ ናይ ማሻኣላህ፣ ዓድና። ተባረከላህ። ኣይዋ። ኣብ ኤውሮጳ ግን ከምዚ ንሰምዖ ማለት እዩ። ኣነ ኤውሮጳ ኣይረኣኹዎን፣ ግን ከምዚ ዝሰምዖ ኩሉ ግዜ እንታይ እዩ፣ ኮሚኒቲ ኣለዎም፣ ገለ ብሓደ ሓደ ቦታ ምትእስሳር ትልሂት እዮም ዝኸዱ እምበር፣ ገለ ገለ ሰባት ግን 10 ዓመት ገይረ ኣነ ሬሳ ዝበሃል ርእየ ኣይፈልጥን፣ ሰጊደ ኣይፈልጥን ዝብሉ ሰባት ኣለዉ። ያ ኣላህ። ገለ ገለ ሰባት ኣለዉ፣ ሰጊድና ኣይንፈልጥ ሰላት ጀናዛ ዝብሉ ኣለዉ። مع أن النبي صلى الله عليه وسلم زوروا القبور فإنها تذكركم الآخرة ዝተባሃለስ ዕድል የብሎምን ማለት ዕድል የብሎምን። ሱብሓነላህ። ዕድል የብሎምን። እቲ ናብራ ናይቲ ዓዲ ኣይፍቅድን እዩ። ናብኡ ከይድካ ዝያራ ትገብር ናይ ግዜ ዘይምህላው ክኸውን ይኽእል እዩ። ካልኣይ ከማን እንታይ እዩ ጥቕሙ ዘይምፍላጥ ከማን ክኸውን ይኽእል እዩ። እዚ ከዓ በርዱ ሓደ ካልእ ፀገም ማለት እዩ ነው። ሃል ንቀብሪ ምኻድ ምክንያቱ እቲ ኸጠር እንታይ ድዩ ሳልሓ ወይ መሲሉካ ወዲ ሰብ ዕድል ሂብዎ ረቢ ስብሓነ ወተዓላ እሞ ኣብ ሞት ዘይካፈል ተኮይኑ፣ ኣብ ቀብሪ ዘይካፈል ተኮይኑ፣ ኮታ ብዛዕባ ናይ ሞት ዘገድስ ጉዳይ እንድሕር ዘይዝከር ኮይኑ ኣብ ኸጠር ኣሎ። ከምቲ ኩሉ ግዜ ንብሎ ረሱል ሰለላሁ ዐለይሂ ወሰለም እንታይ ኢሎምና ማለት እዩ? እሶም እንዲዮም መምህርና። ኣይኮነን? እንታይ ኢሎምና? ኣክሲሩ ኢሎም። ኣክሲሩ ኣብዝሑ ማለት እዩ እኮ። ኣብዝሑ ብዘይ ዓቐን ማለት እዩ እኮ። ብዘይ ዓቐን። ከተብዝሕ። ብዘይ ዓቐን ሰብ እንድሕር ሓሚሙ እዚ ጉዳይ እዚ ፈውስኻ እዩ እሞ ግን ኣብዝሓዮ ኢኻ። ኣብዝሕ ኣቢልካ ውሰዶ ኢኻ ይበሃል። ንኽሓዊ ምእንቲ። ንሕና ከዓ ምእንቲ ህይወት ክህልወና፣ ሩሕ ክህልወና፣ ምእንታ ሩሕ ናህና ክትሕደስ ኣክሲሩ ኢሎምና። እንታይ ኢሎምና ኣክሲሩ? ገንዘብ፣ ወርቂ፣ ጀውሃራ፣ እንታይ ኢላ? أكثروا من ذكر هادم اللذات። ከምቲ ዓንተ ወይ ጀሚረ ነበርኩ ዘረባ፣ እዚ ንእሽተይ ሓውና ቆልዓ ኣብ መንጎ ስድርኡ፣ ኣብ መንጎ ዋልድ ሓደ ስወዲ እዩ ነይሩ። ክሳዕ ክንደይ ይፈትዎ ነይሮም ወለዱ። ላኪን ሞት መፅዩ፣ ቆሪፁ። ኩሉ ዝነበረ ተቋሪፁ። ያ ኣላህ። ሽፍ ለሓዛት እያ። ሽምዓ ተወሊዓ፣ በታ ደቂስዋ ዘሎ ከይዱ። ያ ኣላህ። ምክንያቱ እታ መዓልቲ ኣኺላ። ኣኺላ ማለት እዩ። ተዘይኣክል ነይራ ግን ቆልዑ ፀዊዖሞ መኸደ ምተፃወተ፣ ኣዲኡ ፀዊዓቶ ምስ ኣዲኡ መኸደ ነይሩ፣ ኣቦኡ ፀዊዕዎ ምስ ኣቦኡ መኸደ ነይሩ። ላኪን ረቢ ስብሓነሁ ወተዓላ ከምዛ ኩሉ መዓልቲ ዝብላ ማለት እዩ፣ ያኒ ብድላዩ ኣገባብ ገይሩ እታ ሩሕ ክወስዳ እዩ። ፈቲኻ ጸሊእካ፣ ፈቲኻ ጸሊእካ እታ ሩሕ ክትከይድ እያ። ኣብ መዓልታ ክትከይድ እያ። ስለዚ እቲ መዓልቲ ከይመጸ ከሎ ግን ንዳለወሉ። እዚ እዩ እቲ ጉዳይ፣ ካልእ ጉዳይ የለን። ኩሉ ግዜ ካብ ጀሚርና ክሳዕ ንውድእ ብዛዕባ ሞት ኢና ክንዛረብ። ምናልባት ሓደ ሓደ ኣምሲላ እኳ ተእተናሉ፣ ግን መጨረሻ ናብኡ ኢና ንመጽእ። ሊኣኑ ገሊኡ ሰብ እንታይ ኣሎ፣ ብዛዕባ ሞት ገለመለ ዝምልከቶ ይመስሎኒ። ኣነ ጥዕናይ ኩላ ግዜ እየ ቸክ ዝገብር እብለካ። ወላ ሓንቲ ዝመጸኒ ነገር የብለይን እብለካ። ጥንቁቕ እየ ኣነ ብጥዕና ይብል። ጥንቃቐን ጥዕናኻ ምሕላውንሲ ካብ ሞት የድሕነካ ድዩ? ኣየድሕንን እዩ። ኣየድሕንን እዩ። ኣየድሕንን እዩ። ብጣዕሚ ማለት ኣነ ክገርመካ ዝዝክሮ ኩሉ ግዜ ቅድሚ እዚ ስራሕ እዚ ምውሳኣይ፣ ዝፈልጦ ሰብ ነይሩ ብቐረባ። ዳርጋ ማለት ሲ ምስኡ ሰሪሐ ማለት እየ። ብጣዕሚ ጥንቁቕ እዩ። ኣነ ማለት ሲ ዝገርመኒ ምጥንቃቕ ትብሎ ከማስ ነቲ ምጥንቃቕ ሲ ሓሊፍዎ። ኣነ ካብ ዝፈልጦ 30 ዓመት ሰሪሐ ምስኡ። ኣብ ዝኾነ ዝሰትዮ ነገር ፈሳሲ ሽኮር ኣይእቱን እዩ። ሻሂ መሳሊ፣ ጸባ መሳሊ፣ ኮታ ኩሉ እቲ ብሽኮር ዝተዝግብኦ ሽኮር ኣይእቱን እዩ። እንታይ ደኣ የእትወሉ? መዓር። ያ ሰላም። መዓር ገይሩ ሰትዮ። በዓል ጥዕና እዩ እዚ። ኣራንሺ መዓር ገይሩ ሰትዮ። ጸባ ብመዓር። መዓር ተበልኹ ኣኸ፣ መዓር ሙሽ መዓር፣ እዚ ንሕና ንፈልጦ መዓር ኣይኮነን። ርኹብ ስለ ዝነበረ ንሓደ ኪሎ መዓር ክሳብ 2000 ባዕሉ ይዕድጎ ነይሩ ማለት እዩ። 2500፣ 5000 ንኪሎ ይዕደግ ነይሩ እቲ መዓር ማለት እዩ። እዚ ኩሉ ንምንታይ እዩ? ጥንቃቐ። ተገዳስነት ናይ ጥዕና ማለት እዩ። ምክንያቱ ሕማም ተሎ ሞት ኣሎ ማለት እዩ። ከምኡ ኢና ንርዳእ። ሳይ እኮ እታ መጨረሻ ሕማም ተሎ ሞት ኣሎ ማለት እዩ። ስለዚ ሞት ምእንቲ ከይመጽእ ይጥንቀቕ ነይሩ። ከምዚ ዓይነት ጥንቃቐ ይካየድ ነይሩ። ክሳብ ንግሆ ክሕምብስ ከሎ ድሕሪ ፈጅሪ ዶክተር ነይርዎ ኻስ መጺኡ ከመይ ገይሩ ከም ዝሕምብስ ዘምህሮ፣ ከመይ ክንቀሳቐስ እዩ፣ ከመይ ይጅምር፣ ከመይ ይብግስ፣ ከመይ ይውድእ፣ ክንደይ ሰዓት ይንቀሳቐስ፣ ክንደይ ሰዓት ንጎኒ ይሕምብስ፣ ክንደይ ሰዓት ንጸጋም ይሕምብስ፣ ክንደይ ሰዓት ብሕቑኡ ይሕምብስ፣ ክንደይ ሰዓት ንቕድሚት ይሕምብስ፣ ኩሉ እዚ ብተፋሲል እንዲተልስ ኮፍ ኢሉ ዶክተር ሰዓትን ፈረቓን ይሕምብሶ። ናይ ምግቢ ደካትራ ነይሮሞ፣ እንታይ ከም ዝበልዕ፣ እንታይ ከም ዝሰቲ። ሙሽ እዚ ኩሉ እዚ። ሕጂ ንሕና ዝርድኣና እንታይ እዩ? ሰብ ክሓምም ኣለዎ፣ ክመውት። ግን ጥራ እንተ ደኣ ጥዕና ምሉእ ሃልይዎ ኮይኑ እሞ ነብሱ ይከናኸን ነይሩ ኮይኑ ሕክምና እንዳኸደ ማለት ሲ ሃንደበት ከምዚ ኢሉ ክመውት እዩ ዝበሃል ነገር ፍጹም ኣብ ሓንጎልና የለን። ሙሽ ድሕሪ ናይ ነዊሕ ዓመት ጉዕዞ ግን መጨረሻ ኣብ ኩርሲ ኮፍ ኢሉ እንከሎ ንየማን ሸነኽ ከምዚኣ ኢሉ ገንበው ኢሉ ሞይቱ። ያ ኣላህ። በቃ። ያ ኣላህ። እቶም ሰባት ክዕልኻ ከለዉ እቶም ሰራሕተኛ ብዙሓት እዮም ነይሮም፣ ዓረብ ነይሮም፣ ህንዲ ነይሮም፣ ገለ ነይሮም። ከምዚኣ ጠው ኢሎም ነይሮም። ምክንያቱ ጠው ኢሎም ዘቑርስዎ ነይሮም። እቶም ሰራሕተኛ ጠው ኢሎም የቑርስዎ። ሓሙሽተ ኮኑ ጠው ኢሎም የቑርስዎ ማለት እዩ። እቲ ሓደ ሻሂ ዝቕርብ፣ እቲ ሓደ መዓር ዝቕርብ፣ እቲ ሓደ ገለ ዝቕርብ። ሕጂ ብደይ ሰዓል፣ ጠጠው ኢሎም ከለዉ ብዘይ ገለ ሙቀደማት ከምዚኣ ኢሉ ቅድሚኦም ኮፍ ኢሉ ኣሎ። ክሳብ ሕጂ ኣለዉ ዝሓመሙ ሽዑ ዝሰንበዱ ኣለዉ። 12 ዓመት ኮይኑ ሕጂ። ሽዑ ዝሰንበዱ ኣለዉ ክሳብ ሕጂ ይረኣዮም እቲ ጉዳይ። ሓታ ኣይተረድኦምን ከማነ። ኣነ ጸዊዐ ከይደ። ጸዊዐ ከይደ ወዲቑ ኢሎምኒ። ኣልዕል ኣቢልና ኣብታ መሬት ኣደቂስናዮ ሞይቱኒ ኢለዮም። ሞይቱኒ ከይትብል ኢሎምኒ። ሞይቱ ከይትብል ዶክተር ከይረኣዮ። እዚ ኩሉ ጥንቃቐ ንምንታይ ነይሩ? ንምንባር ኣብ ዓለም እዩ። ንምንባር። ግን መጨረሻ መዓልቲ ስለ ዝኣኸለ ከይዱ ማለት እዩ። ስለዚ ክመጽእ እዩ መዓልቱ፣ ወላ ተኸናኺንካ ትተርፍ ነገር የለን። ንምንታይ ኢኻ ትከናኸን ዘለካ ሕጂ? ሕና ተኸናኸን ንምንታይ? ተኸናኸን ንኣኼራ። ክንክን ናትካ እታ ነብሲ ትከናኸና ናይ ጥዕናኻ ጥራይ ዘይኮነ እንተላይ ናይ ሩሕካ። ኣይዋ። ንሕና ሕጂ ጉዳይና ጉዳይ ናይ ሩሕ እዩ ዘሎ ማለት እዩ። ዝሓመመ ናብ ዶክተር ይኺድ። ዶክተር ክፍውሶ እዩ። ላኪን ንሕና ዘሎ ሕጂ እንታይ እዩ? እዚ ሩሕ እዚ ከመይ ገይሩ ይቕዘይ? እዚ ሩሕ እዚ ከመይ ገይሩ ህይወት ይረክብ? ህይወት ይረክብ። ምክንያቱ ናይ ግድን እዩ ህይወት ክረክብ እዚ። ምክንያቱ እሱ እንድሕር ሞይቱ ኩሉ ሞይቱ ማለት እዩ። እዚ እንድሕር ሞይቱ ኩሉ ሞይቱ ማለት እዩ። ወላ ብህይወቱ ይንቀሳቐስ ይሃሉ እምበር። እወ፣ ረኣዮ፣ ንስኻ ይንቀሳቐስ ኣሎ፣ እግሩ ኢዱ ኸይድ ኣሎ። ላኪን እንድሕር ዘይሰርሕ ኮይኑ ትርጉም የብሉን። ምስ ረቢ ዓላቃ ዘይብሉ ተኾይኑ። እሱ እኮ እዩ ዝዓበየ ምስ ረቢ ዓላቃ እዩ ጠብዓን። ናዓም። ኣላ ፊል ጀሰዲ ሙድቓ። ሙድቓ። ለሙድቐቱን። ፈኢዛ ሰለሐት ሰለሐ ልጀሰዱ ኩሉ። ፈኢዛ ፈሰደት ፈሰደ ልጀሰዱ ኩሉ። ኣላ ሂየ ልቀልብ፣ ኣላ ሂየ ልቀልብ። እሳ ሙሓርክ ልሓቂቂ። ምስ ረቢ ስብሓነ ወተዓላ ተራኽበካ። ሓይ ኢኻ ማለት እዩ። እንድሕር ዓላቃ ምስ ረቢ ኣለካ ኮይኑ ሓይ ኢኻ ዘለኻ። ኣሎ ህይወት ኣለካ ማለት እዩ። ላኪን እንድሕር ምስ ረቢ ዓላቃ ዘይብልካ ኮንካ፣ ርክብ ዘይብልካ ምስ ረቢ፣ ትእዛዝ ናይ ጎይታ ዘይትገብር ተኾንካ፣ ሙጀረድ ጀሰድ ኢኻ። ሙጀረድ ኤሽ? ኣካል ስኡል ድንቀሳቐስ ዘሎ። ድንቀሳቐስ፣ እግርኻ ኸይድ፣ ኢድካ ኸይድ። ላኪን ኣብ እንዳ ረቢ ጽሉእ ኢኻ። ኣብ እንዳ ረቢ ጽሉእ ኢኻ፣ ፍትው ኣይኮንካን። ስለዚ እንድሕር ረቢ ጸሊእኻኪ፣ እንድሕር ረቢ ጸሊእካ መን ክፈትወካ እዩ? ወላ ሓንቲ። እንታይ ትርጉሙ ደኣ እሞ ዋጋ መንበሪኻ ኣብዚ? የብሉን። ትርጉም የብሉን። ወሊዛሊከ ነቢ ሰለላሁ ዐለይሂ ወሰለም ተቅዋ ይእዝዙ ነይሮም ኩላ ግዜ። ናብዛ ልቢ እንዳመልከቱ ድማ ኣተቅዋ ሃሁና፣ ኣተቅዋ ሃሁና ወይሽሩ ኢላ ሰድሪሂ። እዘን እዚኣ፣ እዛ ልቢ እዚኣ ክትሰልሕ ኣለዋ። ልቢ ሰሊሑ ማለት ድማ እንድሕር ሰሊሑ ኣካላት እውን ክዕረዩ ማለት እዩ። ክዕረዩ። ናብ ኼር ክኸይድ እዩ። ናብ ጽቡቅ ክመርሖ እዩ። ኣይዋ፣ ናብ ሕማቕ ኣይከይድን። ናብ ጽቡቅ ጥራይ ክመርሖ። ያ ሰላም። ናብ ጽቡቅ ክመርሖ። ያ ሰላም። እሳ እንድሕር ተዓጽያ ግን፣ ናም። ናም። ኢነ ላህ፣ ኣብ ሓዲስ እንታይ ኢሉ? ኣላህ ተዓላ ላ የራ ኢላ ሱወሪኩም ወኣጅሳዲኩም። ወላኪን የራ ኢላ ቁሉቢኩም ወኣዕማሊኩም። ናትካ ምግጃፍ፣ ናትካ ምጽባቕ ረቢ ኣየገድሶን እዩ። ኣብዚ ግን እንታይ ኣሎ? እዚ እቲ ሙሂም። ኣብዚ ውሽጢ እንታይ ኣሎ? ክሳዕ ክንደይ ንረቢ ስብሓነ ወተዓላ ትፈትዎ? መሓባ ናይ ረቢ ክሳዕ ክንደይ እዩ እዚ? ተግባራቱ ኸ፣ እንተ ደኣ ፈቲኻዮ ድማ ተግባራቱ ክፍቶ እዩ። ንሕር ረቢ ፈቲኻዮ ተግባራትካ ክፍቶ እዩ። ሊኣነ እሱ ይግበር ኢሉካ። ኩሉ እሱ ግበሮ ዝበለካ ትገብር ኢኻ። ክትገብሮ ኢኻ። ትሕጎስ ኢኻ። እንዳተሓጎስካ ድማ ካብ ክትገብሮ። ግደፎ ዝበለካ ኸ እንዳተሓጎስካ ትገድፎ ኢኻ። እንዳጓሃኻ ኣይኮነን፣ እንዳተቀየምካ ኣይኮነን፣ እንዳተጨምደልካ ኣይኮነን፣ እንዳተሓጎስካ። ምክንያቱ ረቢ ስብሓነ ወተዓላ ካብ ሕማቕ ተግባር ክኣልየካ እዩ። ኣልይካ ኣሎ፣ ናብ ጽቡቅ ተግባር ከዓ መርሓካ ኣሎ። ሰሒሕ። ሕጂ እዚ ኩሉ እዚ ንዛረቦ ዘለና ኣኾና ኣቡ ሑሴን ባረከላሁ ፊክ፣ እንድሕር ደኣ ሞት ዝዝክር ኮይኑ ሓደ ሰብ ምስ ሞት ኣላ ዝብል እንተ ደኣ ኮይኑስ ዓመል ናቱ እንዳተዓረየ፣ እንዳተዓረየ፣ እንዳተስተኻኸለ ይኸይድ ማለት እዩ። ሕጂ ኩላትና ጠብዓን እንታይ ኢና ደሊና ዘለና? ሓደ ሰብ እንተ ደኣ ኩሩምቱ ኣጸቢቓ እንድሕር ቀንዝያቶ ስኒ ዶክተር ናይ ልቢ እንድሕር ኣሎ ኮይኑ ስኒ ንፉዕ እንዲ ዶክተር ናይ ልቢ እንዲ ኪድ ኣይንብሎና። ምክንያቱ ናይ ልቢ ሙተኸስስ ናይ ልቢ እዩ። ነዛ ተቐንዝዎ ዘላ ናይ ስኑ ኣይፈልጥን። ናብ መን ክኸይድ ኣሎ? ናብቲ ናይ ስኒ ክኸይድ ኣሎ። ናይ ልቢ ድማ ናብ ልቡ ይኸይድ ማለት እዩ። ናብ ዓይኒ። ናዓም። ባጥንኻ ባጥኒ እዩ። ሰሒሕ። ንሕና ድማ ሕጂ እቲ ህይወትና ኣብ ናይ ኣዱንያ እንድዩ ብዙሕ እንድዩ ዘሎ፣ ቐፍላ ስለ ዘሎ፣ ንስኻ ሓደ ከም ምሳሌ ኢኻ ንዓና ማለት እዩ። ምኽንያቱ ብዓይንኻ ክትሪኦ ምስ ወዓልካ፣ እቲ ኩነታት ትሪኦ ስለ ዘለኻስ፣ ብሓቂ ኸ ንዓኻ ኸኒ ብዛዕባ እዚ ሞት ምስ ተዛረብካሉ ጥራሕ ዘይኮነስ ምስ ረኣኻዮ ለውጢ ገይሩልካ ዶ ኣብ ህይወት? ጠብዓን፣ ንዓይ ዝፈልጠኒ ሰብ ብቐረባ ማለት እየ። ወይ እቶም ምሳይ ዝዓበዩ፣ ወይ እቶም ምሳይ ኣብዚ ዓዲ ዝጓዓዙ ዝነበሩ፣ ናይ ነዊሕ ዓመታት ሓቢርና ተጓዓዝና፣ ዕርክነት ኣሎ እንድዩ? ተዓቢጥካ ኣለካ፣ ብሓንሳእ ትኸይድ፣ መርዓ ትኸይድ፣ ገለ ትኸይድ፣ ኣብቲ ትኸይድ፣ ኣብቲ ትኸይድ። ገለ ገለ ሰባት ኣለዉ፣ ድሕሪ ነዊሕ ዓመት ተሪኦምኒ ዘይኣምኑ። ቀደም ዝፈልጡኻ። ይፈልጡኒ ንዓይ። ወላ ክሳብ ሕጂ እውን ስእሊ ናተይ ኣርእዮም ዘይኣምኑ ሰባት ኣለዉ። ሓደ ሓደ ግዜ ገለ ንመዘከርታ ኢለ ገለ ኣለኩ ምሽ ምስ ኣዕሩኽትኻ ገለ መለ። ናይ ጀለቢያ ጥራይ እምበር ኮንኪ ገለ መለ ይብሉኒ። ኣንቱም ሰባት እቲ ክዳን እኮ ቅድሚኦም ተኸዲንና ኢና። ካራባታ ቅድሚኦም ተኸዲንና ኢና። ኩሉ ተኸዲንና ኢና። እዚ መርሓላ እዚ ሓሊፍና ኢና። ግን ዘድሊ እሱ ኣይኮነን። ኣበይ ነይረ፣ ሕጂ ኣበይ ኣለኹ? ወዲ ሰብ እኮ ክቕየር ከሎ ብክዳን ኣይኮነን ዝቕየር። ክቕየር ተኾይኑ ምንታይ ክቕየር ኣለዎ? ብውሽጡ ክቕየር ኣለዎ። ሊኣነ ረቢ ውሽጥኻ እዩ ዝደሊ። ኦኬ? ስለዚ እንታይ እዩ እቲ ትቕየረሉ ምኽንያት እንተልካ፣ ንስኻ ከም ሰብ መጠን ሞት ዝበሃል ኣይትፈልጦን ነርካ። ሓቅነቱ ዕሙቕ ኢልካ ኣይፈለጥካዮን። ከም ሰብ ካብ ሞት ከም ዘሎ ትፈልጥ። ዓርክኻ ሞይቱ፣ ኣቦኻ ሞይቱ፣ ኣዴኻ እውን ትመውት፣ ሓወቦኻ መውት፣ ገለ መውት፣ ገለ መውት። ከድካ ከም ሰብካ ቀቢርካ ትመጽእ ገዛኻ። ግን ሓንቲ ለውጢ ብህይወትካ ኣይረኣኻ። ምሽ? ስለዚ እስኻ ግን ብዓይንኻ እዚ ሰብ እዚ ትሓጽቦ ኣለኻ። ያ ኣላህ። ፍለጦ ኣይትፍለጦ። ገለገለ ትፈልጦም መተዓቢትኻ እዮም፣ ገለገለ እውን ቀረባ ቤተሰብካ እዮም። ገለገለ ትፈልጦም ኢኻ ሓንቲ ምሽክላ ከም ዘይነበሮም፣ ኣሽተኪዮም ከም ዘይፈልጡ፣ ብዙሓት ኣዕሩኽትና ኣለዉ ንፈልጦም። ንጎ ፈጅር ሰጊዶም፣ ኣዕሊሎም፣ ገዛ ከይዶም፣ ደቂሶም ሞይቶም። ያ ኣላህ። ፈጅር ሰጊዶም፣ መስጊድ ሰጊዶም ምስኣቶም። ካብ መስጊድ ወፂኡ ከማነይ ናይ ፍርቂ ሰዓት ክኸውን ኣዕሊሉ። ከም ሰብ መጠን ይዕድል ነይሩ። ድሕሪ ንስ ሰዓት ምስ ተፈላለዮም፣ ድሕሪ ሰዓት ሞቱ ሰሚዖም። በብዓይነቱ እንድዩ። ስለዚ እዚ ጉዳይ እዚ ንዓኻ እንታይ ይገብረካ ማለት እዩ? መዓልቲ ክትመጽእ እያ፣ ከም ናይዞም ኩሎም እዚኦም ሓንቲ መዓልቲ ትመጽእ እያ። በይን እያ ግን ኣይትፈልጣን ኢኻ። ስለዚ እዚ ጉዳይ እዚ ንምንታይ ዘይቕይረካ? በል ክብለካ ንኽገርመካ፣ ካብኡ ዝደቅቕ ነገር ጉዳይ ክዕለካ ኣነ። ካብኡ ዝደቅቕ ነገር ጉዳይ። ኣብዚ መንገዲ ምቕያር መፅኡ ገለ፣ ባረከላ ፊሁ ሸኽ እብራሂም ስራጅ፣ ኣላህ ይጅዓሉ መዋዚን ሓሰናቱ፣ እዚ ኩሉ ፃዕሪ ዘካየዶ ቀደም ናይ ሎም 30 ዓመት መጀመርያ ምስኡ ኢና ጀሊስና ማለት እየ። ሕጂ ከም መበግሶ ተበጊስና ንኸይድ ማለት እዩ። ክትፈልጥ ጀሚርና፣ ንዕለም ጀሚርና፣ ገለ፣ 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 ገለ። ኩሉ ነገር፣ ብዙሕ ነገር ተማሂርና ማለት እዩ። ሕጂ ካብኡ ተማሃርና እንታይ እዩ? ኣዝካር ኣሰባሕ፣ ኣዝካር ኣልመሳእ ወኣዝካር ኖም። ያ ሰላም። ኩሉ እዚ ተዓሊምና ማለት እዩ። ሕጂ ሓደ ሓደ ግዜ ከም ሰብ መጠን ህከየካ እንድዩ። መፅእ ካብ ስራሕ ደኺምካ ትመፅእ ሙሽ፣ ዳሕራይ ከርክበሉ ኢልካ ትድቅስ። ዊትሪ ፅበየካ ኣሎ። ቅድሚ ፈጅሪ ንስ ሰዓ፣ ሰዓ ኣላ ረቡዕ ረቢ ተሂቡኒ፣ ተሲኣ ሰግድ እየ ትብል። እዚ ጉዳይ እዚ ሙሽ ትኸይድ ከኣ ኣብኡ ከላ። እንታይ የርክበካ? ፈጅሪ የርክበካ። ክንደይ ከሲርካ ኣለኻ ማለት እዩ። ሙሽ? ሕጂ ግን እዚ ዝበሃል የለን ኣባይ፣ ኣነ ከም ኣነ። ካብ ስራሕ ደኺመ መፅየ፣ ውዱእ ከይገበርኩ ኣይድቅስን እየ። ያ ሰላም። ያ ፍጹም። ገለ ገለ ሓደ ሓደ ግዜ ጠብዓን ድኻም ኣለካ እንዲኻ፣ ከም ሰብ መጠን ሰብ እንዲኻ፣ ጉድለት ኣሎ። ኣዝካር ኖም ላቡድ ምንሃ። ተዳሊኻ ትድቅስ ማለት እዩ። ያ ሰላም። ማዕጾ ናይ መደቀሲየይ ኣይትዕጸዎ እየ ድብለን። ማዕጾ ኣይትዕጸዎ። ያ ኣላህ። ንምንታይ እሞ? ትርኢ እንዲኻ ዘለኻ እዎ፣ ማለት ገለ ገለ ሰባት ኣለዉ። ዓጂብ። ማዕጾ ዓጽዮም ደቂሶም፣ ደቂሱ እዩ ዘሎ ተባሂሉ ሰዓታት ይገብሩ ማለት እዩ። ሕጂ ካብ ሞት ዘድሕኖም የለን እንድዩ? ግን እቲ ሞት ኣቐዲምካ ክትሰምዖን ዳሕራይ ድሒርካ ክትሰምዖን እሞ ሽዑ ክትገብረሉ ዝግብኣካ ኣገልግሎት ኣሎ። ሓታ ንዓኻ ከማነይ ተእሲር ዘይገብረልካ ወይ ከዓ ሕማቕ ኩነታት ኣይስምዓካን። ምክንያቱ እንተ ደኣ ናይ ነዊሕ ሰዓታት ገይሩ ቢን ኣደም ጨናዊ እዩ። ያ ኣላህ። ካብ ቢን ኣደም ዝጨኑ ሰብ የለን። ያ ኣላህ። ትሪኦ ዘለኻ ቢን ኣደም መልሓሱ ይነዊሕ እምበሪ ምስ ሞተ ተትሪኦ ብጣዕሚ ገርመካ እዩ። ያ ኣላህ። እሱ ዲኻ፣ እዚ ኣነ ዲኻ ትብል። ነዚ እየ ዝኹሉ ምስ ኣሕዋተይ ዝበኣስ ዘለኹ፣ ነዚ እየ ዝቀያየም ዘለኹ፣ ነዚ እየ ንዱንያ ቂማ ሂበያ ዘለኹ። ያ ኣላህ። ማ የስዋ? ዓጂብ። 10 ሜትሮ መልሓስ ግን ኣይመውትን እዩ። ክሳዕ እታ ሩሕ ትወፅእ። ዓጂብ። እወ። ሕጂ በቃ ኣዝካር ኖም ከይትድቅስ። ማዕጾ ከም ዝበልኩኻ ኣይትዕጸዎ እብለን። ከም እሪኦም ኣለኹ ብዓይነይ ኖ፣ ማዕጾ ሓፂኦም ደቂሶም፣ ገለ ገለ ክልተ መዓልቲ ሰብ ኣይሪኦምን። ያ ኣላህ። ሰለስተ መዓልቲ ሰብ ኣይሪኦምን። ከምኡ የጋጥመኩም እዩ? ኣይዋ። ብኡ ኸዓ እዮም ረሱል ሰላም ወሲዮምና እዮም፣ በይንኹም ኣይትደቅሱ ኢሎም። በይንኹም ኣይትደቅሱ ኢሎም። ኩሉ ግዜ በይንኻ ኣይትደቅስ። ሕጂ ገለ ገለ ኣሕዋትና ኣለዉ ማለት ሲ፣ እስካብሎ ኮይኖም እሞ በይኖም ዝነብሩ። ብጣዕሚ ሓደገኛ እዩ። ዝቐደመ ወላ እውን ምናልባት ሞት ዘይኮነ ሕማም ሃልዩ ዝረኣካ ሰብ ትደሊ። እንታይ ኣብ ሕማቕ ኩነታት ምእንቲ ከይትበፅሕ ኣቐዲሞም እንተረድኡኻ። እምበር ካብ ሞት ዝኽልክለልካ ሰብ የለን። ካብ ሞት ዘብኩረካ የለን፣ ካብ ሞት ዝዕጠለካ የለን፣ ካብ ሞት ጠው ዘብለካ የለን። ያ ኣላህ። ወለው ተኣኪቦም መፂኦም እማ ኩሎም ክድሕኑኻ ኣይክእሉን እዮም። ስብሓን ካብ ሞት። ግን ንሕና እንታይ ኢና ዘለና? ወላ እቲ ድሕሪ ሞት ዘሎ እውን እቲ ጉዳይ እንድሕር ቀልጢፉ ተራእዩ፣ ቀልጢፉ ክእል ኣለዎ። ምክንያቱ ካብቲ እቲ ጨና ካብ ገዛ ኣይከይድን እዩ። ነተን ስድራ እውን ዓይነን ዝሪኦ፣ ዓይነን ዝሪኦ ጽቡቕ ኣይኮነን። ጽቡቕ ኣይኮነን። ማለት ሲ፣ ንነዊሕ ግዜ እቲ ጉዳይ ዝዝረብ ማለት እዩ። ኣብ ሓደ ሓደ ቦታታት ሕጂ፣ ሓታ ገለ ገለ ሰባት ኣለዉ፣ እታ እሱ ዝሞተላ ቦታ ክኣትዋ ዘይደልዩ። እታ ቦታ እሱ ዝሞተላ ክኣትዋ ዘይደልዩ። ክሪእዋ ዘይደልዩ። ጨርሾም። ፈማ ባለክ ናይ ነዊሕ ሰዓታት ኣብኡ ኮፍ ክብል ምዉት። እንዳኣተኻ እንዳወጻኻ ክትሪኦ። ሕጂ ነዚ ማለት እዩ ኣነ። ስለዚ ትዳሎ ማለት እዩ። ከምቲ ዓንቶ ዝበልናዮ። ኣልእስትዕዳዱ ሊየውም ኣረሒል። እዚ ሓደ እንድዩ። ካልእ ኸዓ ኣነ ምስ ኣዱንያ ተላልየ። ያ ኣላህ። ኣዱንያ ፈሊጠ እያ ሓቂቃ ናታ። ብጣዕሚ ፈሊጠ እያ። ብጣዕሚ ፈሊጠ እያ። ዋጋ ከም ዘይብላ፣ ትርጉም ከም ዘይብላ፣ ከም ዘይትጠቕመኒ፣ ወላ ሓንቲ ጥቕሚ ከም ዘይብላ፣ ከምቶም ቅድመይ ዝሽንዳሓቶም ክሽንዳሓና ከም ምዃና፣ ያ ኣላህ። ከምዞም ሕጂ ትሽንሖም ዘላ ክሽንዳሓኒ ምዃና ፈሊጠ እያ። ያ ኣላህ። ኮታ ኣዱንያ ቂማ ናታ ፈሊጠ እዮ። ይጎይ፣ ንዓም፣ ከም ሰበይ ይጎይ። ግን ብዙሕ ኣህምያ ኣብ ውሽጠይ ኣይባን እየ። እቲ ቀንዲ ደሻቐለካ ንኣኼራ። በስ። ኣነ ጽባሕ ንግሆ እዞም ሞይቶም ሓጺበዮም ደፋንዎም ዘለኹ ኣበይናይ ኩነታት ሞይቶም? ያ ኣላህ። ኣነ ኸ ናበይ እየ? ከመይ እየ ኸ? ያ ኣላህ። ክልተ ሕቶ እዩ። ናዓም። ናበይ እየ? ከመይ እየ ኸ? ናዓም። ናዓም። ሊኣነሁ እቲ ሞት ዓላማት ኣለዎ እኮ እዩ። ዓላማ ሑስኑል ኻቲማ ኣሎ። ናዓም። ዓላማ ሱኡል ኻቲማ ኣሎ። ያ ኣላህ። ናዓም። ሊኣነሁ እንታይ ኢሎም ዑለማ? ዓላማ ሑስኑል ኻቲማ እንታይ እዩ? الإنسان يموت وهو مقبل إلى الله። ኣላሁ ዒባድኡ ኩሉ እቲ ኮታ ንረቢ ዝሕግዞ ዝበልናዮ ናዓም። ሰናይ ስራሕ፣ ናዓም። ሳልሕ ልኣዕማል እናገበረ ናዓም። ኣብ መንጎ ይቋረፅ። ከማል እኮ የለን። الكمال لله سبحانه وتعالى። ያ ሰላም። ካምል ኩሉ ዘድሊ ገይሩ ዝሞት ሰብ እኮ የለን። ኣበደን የለን እምበር። ሊኣነሁ ወዲ ሰብ ጎደሎ እዩ መሰረቱ። ላኪን الكمال لله። ስለዚ እቲ ሳልሕ ኣዕማል እናገበረ ከሎ ይመውት። ይመውት ማለት እዩ። እዚ ሓደ ካብቲ ዓላማ ናይ ሑስኑል ኺታም። ናዓም። ናዓም። ተዘይኮነ ኸ الإنسان يموت وهو مدبر من الله። ያ ኣላህ፣ እዚኣ ድማ ከባድ እያ። مدبر من الله سبحانه وتعالى። ሑስኑል ኺታም። ሕጂ ገለ ገለ ሰባት እንታይ እሞ ክህሉ ይብለካ። ሕጂ ኣብቲ ካልእ ሰብ ዝዛረቡ ኣብ ዒላም ገለ መለካ እንድዩ ቀይሕ ዶ ብጫ ዶ ጻዕዳ ዶ ገለ ኣብኡ ክንዛረብ ኣይንኽእል ኢና። ምኽንያቱ ሓደ ሓደ ግዜ እውን እሱ ብዙሕ ተገዳስነት የብሉን። ክህሉ ይኽእል እንድዩ፣ ናዓም። ግን ብዙሕ ተገዳስነት የብሉን። ምኽንያቱ ጀልጣ ድዩ ገለ ከማን ገጹ ከጸልሞ ይኽእል እዩ። ናዓም። ኣብኡ ክንርክዝ የብልናን ማለት እየ። ያ ሰላም። ገጹ ቀይሑ፣ ገጹ ጸሊሙ፣ ገጹ ብጫ ኮይኑ ሓደ ሓደ ኩነታት ይጸልሞ እዩ። ናዓም። ሕጂ ሓደ ሓደ ግዜ እንድሕር ጀልጣ ኮይኑ ሃንደበት እቲ ደም ተጀመድ ኢና። ኣብ ርእሲ። ኦኬ፣ ኣብ ርእሲ። ኣይዋ። ሕጂ ኣብ ሙስተሽፋ ኣብ ተላጃ፣ ገለገለ ተላጃ እንታይ እዮም ዝገብርዎም? ከምዚ ትሕት ኢሉ እዩ እቲ ዓራት። ምእንቲ ሰብ መጺኡ ከይስንብድ ክሪኦ ምእንቲ እንታይ ይገብርዎ? ቁሩብ ንቁልቁል ኣትሕት የብልዎ። ሕጂ ብርእሱ ስለ ዝወርድ እቲ ኩሉ ደም ኣብ ምንታይ ይእከብ? ኣብ ርእስን ኣብ ገጽን። ኣብ ገጽን ኣብ ርእስን ይእከብ። ያ ኣላህ። ግልግል ከምዚ ገይሮም የቐምጥዎም። ተማም? ግን ብዓይንኻ ዝረአ ነገር ክንዛረብ ማለት እዩ። ኣይዋ። ብኡ ክንፈርድ እስኪ። ዓመል። ኣይመል። ናዓም። ብተግባር። ናዓም። ሙሽ? إنسان يموت وهو مقبل إلى الله። إلى الله سبحانه وتعالى። ናዓም። ሳልሕ ኣዕማል እናገበረ ከሎ ይመውት። ያ ሰላም። ፈራኢድ ዘይኮነ ከማን ተጠውዕ። ያ ሰላም። ነቲ ፈራኢድ ሓሊፍዎ ሲ ተጠውዕ። ተጠውዕ። ሓደ ኸዓ مدبر من الله سبحانه وتعالى። ያ ኣላህ። ኩሉ ስራሓት እቲ ሳልሕ ኣዕማል ዝበሃል ሰናይ ተግባር ኣይፈልጦን እዩ። ሓያቱ ኩሉ ምንታይ ይነብር? ኣብ ማዕስያ፣ ከምቲ ኩሉ ግዜ ንብሎ ማለት እየ። الإنسان يموت على ما عاش عليه ናዓም። ويبعث على ما مات። ما مات عليه። ናዓም። ተኸየል፣ ሓደ ሰብ ጓል ሓፍቱ ሞይታቶ፣ 250 ኪሎ ሜትር ርሕቀቱ ይመጽእ ንጓል ሓፍቱ ክሰግደላ። ሞይታ ጓል ሓፍቱ፣ ናዓም። ንጓል ሓፍቱ ክሰግደላ። وهو መጺኡ ሰላም ኢልዋ፣ ስዒምዋ፣ ሰዓት ናይ ቀብሪ ከይኣኸሎ ከሎ፣ ሰላት ጀናዛ ከይኣኸሎ ከሎ፣ بين الأذان العصر والإقامة ኣብ ስጁድ ሞይቱ። ኣላሁ ኣክበር። እዚ ኣነ ብዓይነይ ዝረኣኹዎ ማለት እዩ። ኣላሁ ኣክበር። ባዕልና ዝሓጸብናዮ። ኣላሁ ኣክበር። ጓል ሓፍቱ ክቐብር መጺኡ፣ ንዓ ኣይቀበራን። መቕሪብ ንሱ ተቐቢሩ። ብሓደ ተቐቢሮም። ቀዲማቶ ናይ ቁሩብ ሰዓታት። ሃል ሰብ ዝፈልጥ ነይሩ ከርክባ እዩ? ሱብሓነላህ። ኣይፈልጥን እዩ። ሱብሓነላህ። ላኪን ኣብ ምንታይ ሞይቱ? ናዓም። ሹፍ፣ ሰላት ጀናዛ ክሰግድ መጺኡ። ክሰግድ። ተማም? ናዓም። بين الإقامة ናዓም። والأذان። ያ ሰላም። وقت استجابة الدعاء። ናዓም። وهو بسجود። ያ ሰላም። ኣላሁ ኣክበር። هذا ليس مقبل إلى الله سبحانه وتعالى። ኣላሁ ኣክበር። 250 ኪሎ መጺኡ። ናዓም። ያኒ ሙጀረድ ሓውኻ ሓሚሙ ክዘሮ 70,000 መላኢካ ናዓም። የስተግፍሩ። የስተግፍሩልካ። ናዓም። ዱዓ ገብሩልካ። ኣላሁ ኣክበር። ካብ 250 ኪሎ ይሸይዕ ጅናዛ። ኣላሁ ኣክበር። ጅናዛ ክሽይዕ መጺኡ። ከም ኣጅር። ያ ሰላም። ኣሰላ ምቂራጥ ዘኪርና ኢና። ናዓም። ወሕዱር ኢላ ክሳብ ዝድፈን። ናዓም። ቂራጥ። ናዓም። ድሕሪ እዚ ኩሉ ኸዓ እንዳሰገድካ ኣብ ስጁድ፣ ኣብቲ ረቢ ስብሓነ ወተዓላ ዝፈትዎ ቦታ ግንባርካ ሂብካዮ ንረቢ ስብሓነ ወተዓላ። ኣላሁ ኣክበር። ከምቲ ሳብ እንታይ ኢሎሞ ነቲ ቁላም ጀና ምሳኹም ክእደሊ ምስ በሎ እንታይ ኢሎሞ? ናዓም። ኣዒኒ። ናዓም። ብኤሽ? بكثرة السجود። ሊኣነሁ እዚ ቦታ እዚ ናዓም። ኣብ ረቢ ፍቱው እዩ። ኣላሁ ኣክበር። ዝኾነ ዱዓ ኸዓ ናብ ረቢ ትገብሮ ዝበለጸ ኣብዚ ቦታ እዚ እዩ። ኣብ ስጁድ። ኣብቲ ዝበለጸ ቦታ እንከሎ ሞይቱ። ሞይቱ። ኢዘን ኣንጻር ናይዚ ኸ? ኣላሁ ኣክበር፣ ኣላሁ ሓደ ሰብ፣ ሓደ ሰብ ሞይቱ፣ ኣብ ማኪና ነዲዱ ሞይቱ። ክሓጽቦም ተምጽዎ ኣብ ኢዱ ዊስኪ፣ ጥርሙዝ ዊስኪ ያ ኣላህ። ዓቲሩ መጺኡ። ያ ኣላህ። هل يستوون هذول؟ ኣበደን፣ ኣበደን፣ ኣበደን። ረቢ ኻቲማ የጸብቐልና። ኣሚን። ኢዘን ሕጅስ እቲ ብዓይንኻ ትሪኦ ስኒ ዓቢ፣ ዓቢ፣ ዓቢ ለውጢ ገይሩልካ ኣሎ ማለት እዩ። ኢንሻኣላህ። ኢንሻኣላህ። እዚ ኩሉ ረቢ ስብሓን ወተዓላ ክቕበሎ። ካብቶም መቕቡሊን ክገብረና፣ ከምዚ ኣብ ኣዱንያ ኣብ ኸይር ኣኪቡና ደሎ ድማ ረበል ዓለሚን ኣብ ጀነትን ናዒም ንኹላና ምስቶም ኢንሻኣላህ። ፈተውትናን ተፈልዮምና ዘለውን ይኣክበና እንዳበልና ኢንሻኣላህ። ናይ ሎሚ ትሕዝቶ ኣብዚ ክንድምድም ኢና። ኣብ ዝመጽእ ትሕዝቶ ክሳብ ንራኸብ ጀዛከላሁ ኸይር ንብለካ። ክቡራት ኣሕዋተይን ኣሓተይን፣ ክሳብ ብኻሊእ ትሕዝቶ ንራኸብ ነስተውዲዐኩሙላህ። وصلى الله وسلم على نبينا محمد.